ሰላም፣ ሰላም፣ ሰላም። እዚ መደብ ትምህርቲ ቋንቋ እንግሊዝ ንጀመርቲ እዩ። ሎሚ ሰሉስ እዩ፣ ስለዚ ናይ ጀመርቲ መደብ ኣለና። ኣብ ናይ ሎሚ መደብ ስምዒታትና ከመይ ንገልጽ ዝብል ክንመሃር ኢና። ብፍላይ ከኣ happiness and sadness፣ ሓጎስን ወይ ሓጎስካን ዘይምሕጓስካን ንምግላጽ እንታይ ዓይነት ቃላት፣ እንታይ ዓይነት መግለጽታት ንጥቀም ዝብል ኢና ንርኢ። ብዙሕ ግዜ ኣብ ናይ ጀመርቲ መደብ ሰባት ኣዝዮም ውሱናት ቃላት ይጥቀሙ። ንሓጎስ ሃፒ፣ ዘይምሕጓስ ሳድ፣ ክልተ ቃላት። ንሃፒነስ ግን ኣዝዩ ብዙሕ መግለጽታት ኣለዎ። ስለዚ እዚ ክንርኢ ኢና። ከም ናይ ጀመርቲ መደብ ሓሙሽተ ሽዱሽተ ዝተፈላለዩ ቃላት ሓጎስና ንገልጸሉ፣ ሓሙሽተ ወይ ሽዱሽተ ዝተፈላለዩ ሳድነስ ዘይምሕጓስና ንገልጸሎም ቃላት ክንርኢ ኢና። እዚ እንታይ ክሕግዘና እዩ? ኣብ ክንዲ ንኹሉ ነገር፣ ንቁሩብ ደስ ዝበለካ ነገር፣ ኣዝዩ ዘሐጎሰካ ነገር ብሓደ ዓይነት ቃል ንገልጽ፣ ነናቱ ቃላት ጌርና ብትኽክል ክንገልጽ ከኽእለና እዩ ማለት እዩ። መጀመርያ ግን ሳብስክራይብ ምግባር ጀምሩ። ኩሉ ዘውፃእናዮ ቪድዮታት ኣብ እዋኑ ምእንቲ ክትሕበሩ ወይ ምእንቲ ክመጻኩም፣ ላይክ ኤንድ ሼር ምግባር እውን ካልኦት ሰባት ቋንቋ እንግሊዝ ምምሃር የድልዮም እዩ ወይ ይጠቕሞም እዩ ትብሎም ሰባት ክጥቀሙ ምእንቲ ክኽእሉ ሼር ብምግባር ከም ዝካፈሉ ግበሩ። ብተወሳኺ እቲ ናይ ኦንላይን ዋን ቱ ዋን ሓደ መምህር ንሓደ ተምሃራይ ኦንላይን ብዙም ዝወሃብ ዘሎ ትምህርቲ ኣብ ዝኾነ ይኹን ኩርናዕ ናይ ዓለም ሃሉ ክካየድ ስለ ዝኽእል ኣብ ታሕቲ ዲስክሪፕሽን ኣለኩም ወይ ቴሌፎን ወሲድኩም ሬጅስትሬሽን ፎርም ምልኡ ወይ እውን ቴሌፎን ወሲድኩም ተወሳኺ ሓበሬታ ክትረኽቡ ትኽእሉ። ስለዚ ከመይ ጌርና ሓጎስና ንገልጽ? መጀመርያ ሓጎስ ክንገልጽ ከለና ንጥቀመለን ሰንተንስስ ስትራክቸርስ ክርኤ። ክልተ ፎርም ኣለና፣ ክልተ ስትራክቸር። ቢ ሃፒ፣ ቢ ፕላስ ኣድጀክቲቭ ማለት እዩ፣ ወይ ከዓ ፊል ሃፒ፣ ፊል ፕላስ ኣድጀክቲቭ። ኣድጀክቲቭ ንብሎ ገላጺ ቃል እዩ። መጀመርያ ኣድጀክቲቭ ንምርዳእ፣ ሃፒ ቦይ እንተልና እቲ ወዲ ኣብ ምንታይ ኩነታት ከም ዘሎ ትገልጽ ዘላ እታ ሃፒ ትብል ቃል እያ። ስለዚ ሃፒ ኣድጀክቲቭ እዩ። ጉድ ቦይ እንተልና ብተመሳሳሊ እቲ ወዲ ንፉዕ ምዃኑ ገልጸልና ኣሎ። ስለዚ ንሰብ ወይ ንነገር ዝገልጽ ቃል፣ ገላጺ ቃል ኣድጀክቲቭ ይበሃል። ቢዩቲፉል ሃውስ እንተልና መልክዕ ናይቲ ገዛ ገልጸና። ቢዩቲፉል ሃውስ፣ ቢዩቲፉል ኣድጀክቲቭ እያ ማለት እዩ። ቢዩቲፉል ፍላወር እንተልና the same፣ ነታ ፍላወር ወይ ነታ ፊዮሪ እንታይ ከም ትመስል ትገልጻ ስለላ እታ ቢዩቲፉል ትብል ቃል ኣድጀክቲቭ እያ። ኣክቲቭ ስቱደንት፣ ኣክቲቭ ስቱደንት ንጡፍ ተምሃራይ፣ እንታይ ዓይነት ተምሃራይ ምዃኑ። ስለዚ እዚ ኣድጀክቲቭ ዝበሃል። ስምዒትና ንገልጸሉ ቃላት ከዓ ኩሉ ኣድጀክቲቭ ስለ ዝኾነ ኣብ ምንታይ ዓይነት ስትራክቸር ነእትዎ? ቢ ፕላስ ኣድጀክቲቭ ወይ ከዓ ፊል ፕላስ ኣድጀክቲቭ። ሓደ ብሓደ ንርኣየን ስትራክቸር። መጀመርያ ቢ ፕላስ ኣድጀክቲቭ። ቢ ዝበሃሉ ኢዝ፣ ኣር፣ ዋዝ ዝብሉ ቃላት እዮም። I am happy. I am happy. She is happy. He is happy. They ንብዙሓት፣ they are happy. እዚ እቲ ቢ ፕላስ ኣድጀክቲቭ ዝበልናዮ ስትራክቸር እዩ። ወይ ከዓ ፊል ፕላስ ኣድጀክቲቭ። ኣብ ክንዲ I am happy, I feel happy. I am happy ሕጉስ ኣለኹ ማለት እዩ። I feel happy ሓጎስ ይስምዓኒ ኣሎ። ስለዚ ተመሳሳሊ እዩ። I feel happy. She feels happy. ሺ ከም ከለና ወይ ሂ ከም ከለና ሻዕ ኣብ ክንዲ ፊል ፊልስ፣ ኤስ ኣለዎ እቲ ቨርብ። I feel happy. She feels happy. He feels happy. They feel happy. ስለዚ ወይ ቢ ፕላስ ኣድጀክቲቭ I am happy ወይ ከዓ ፊል ፕላስ ኣድጀክቲቭ I feel happy። በዘን ክልተ ስትራክቸር ይግለጽ ስምዒታትና ክንገልጽ ከለና። ሕጂ ናብቶም ሃፒነስ ንምግላጽ ንጥቀመሎም ቃላት ንኺድ። እታ ቀዳመይትን ኩላትና ንፈልጣን ኩሉ ሰብ ዝጥቀመላ ሃፒ ትብል እያ። ጀነራል ወርድ፣ ሓፈሻዊ ዝኾነ ቃል። I'm happy to see you. I'm happy to see you. እዚ ድሕሪ ገለ ንውሕ ዝበለ ግዜ ክንረኽቦ ከለና ሓደ ሰብ፣ I'm happy to see you. Just general feeling፣ ሓፈሻዊ ፊሊንግ። ብፍሉይ ኣብ ውሽጥና ዝኣቱ ፍሉይ ስምዒት ዝፈጥር ዓይነት ሓጎስ ኣይኮነን። ግን ረኽመ ሰብናዮ I'm happy to see you, nice to meet you ከም ንብሎ ዓይነት ማለት እዩ። ሃፒ፣ he's happy፣ ክስሓቕ ሪኢኻ ቆልዓ፣ he's happy። እዚ ሓፈሻዊ ሓጎስና ዝገልጽ ካልእ ተመሳሳሊ ቃል glad። ኣብ ክንዲ ኩሉ ግዜ happy, happy, happy ንጥቀም፣ glad is similar. I'm glad. Feeling pleasure or happiness. Happiness ክስምዓካ ከሎ ወይ pleasure፣ ደስታ ክስምዓካ ከሎ ትጥቀመሉ ቃል እዩ። Okay? I'm glad to meet you ንብል ኢና። ሓደ ሰብ ምስ ሓደ ዘይንፈልጦ ሰብ ከላልየና ከሎ ብሽም፣ እዚ እገለ በሃል፣ እዚ እገለ በሃል። መሰላለና፣ "Hi, I'm glad to meet you, I'm glad to meet you" ኢልና ሰላምታ ንለዋወጥ። እዚ glad እውን ተመሳሳሊ ሓፈሻዊ ሓጎስ ዝገልጽ ቃል እዩ። ካልእ pleased፣ እዚ ኪኖ ሓጎስ ዕግበት እንኮላይ ዝዓይነቱ ትርጉም ኣለዎ። ስለዚ usually ምስ ናይ ውልቅና ጉዳይ ኣተሓሒዝና ክንዛረብ ከለና እውን ንጥቀመሉ። "I'm pleased with my results" ንኣብነት። "I'm pleased with my results." "I'm happy about the news" ክንብል ንኽእል። "I'm happy about the news, but I'm pleasing with my results." በቲ ዘምጻእክዎ ውጽኢት ወይ በቲ ዘምጻእክዎ ሪዛልት ዕጉብ እየ፣ ሕጉስ እየ። ሓጎስ፣ ዕግበት። ስቲል ብዙሕ ሰፊሕ ፍልልያት የብሎም እዚኣቶም፣ ግን ኣማራጭታት ኣለና። ብዝተፈላለየ መገዲ ሓሳብና ንገልጽ ወይ ስምዒትና ንገልጽ ወይ ሓጎስና ንገልጽ ክንብል ንኽእል። ሕጂ እታ ራብዐይቲ ቁሩብ ካብ ሃፒ፣ ካብ ግላድ ንላዕሊ ዝያዳ ስምዒታዊ ዝኾነ ባህታ ወይ ሓጎስ ንምግላጽ ንጥቀመላ cheerful። Cheerful ብናይ ዲክሽነሪ፣ ብናይ ኢንግሊሽ ዲክሽነሪ ትርጉማ ንርኣያ መጀመርያ። Noticeably happy። ሕጂ ሃፒ ጥራሕ ዘይኮነ noticeably። Noticeable ማለት ቀልጢፍካ ርኢ ተብሎ፣ ቀልጢፉ ዝርዳእካ። ኦኬ? ብደገ መጺኻ እቱ ምስ በልካ ትረኣ ንሓደ ሰብ፣ "Hey, you are happy today. What's going on?" ተልካዮ፣ ከይተዛረበ ከሎ ተሓጒሱ ምህላው ክትርኢ ክኢልካ ኣለኻ። Noticeable፣ ኖቲስ ጌርካዮ፣ ኣለሊኻዮ። ስለዚ noticeably happy በቲ ናይ ዲክሽነሪ ትርጉሙ። እዚ ካብቲ ንቡር ወይ ኣብ ንቡር ግዜ ነርእዮ ባህርታት ኣዘራርባን ሰሓቕን ቁሩብ ፍልይ ዝበለ፣ ካብኡ ንላዕሊ ዝኾነ ነርኢ ተሊና፣ we say cheerful, okay? He's cheerful ኢልና ንገልጾ ንሓደ ሰብ ኣብ ከምዚ ሙድ ክህሉ፣ ኣብ ከምዚ ኩነታት ክህሉ ከሎ። ስለዚ ብሰሓቕን ጸወታን ዝግለጽ ባህ ኢልዎ ከም ዘሎ ሰብ ቀልጢፉ ዝረአ ነገር ማለት እዩ። Cheerful። ካብኡ ንላዕሊ ሓጎስ ዝገልጽ joyful። Joy ከዓ በቃ very, very happy. Not only feeling and expressing but causing happiness። ዋላ ንኻልኦት እውን ባህታ ዝፈጥር ነገር ክኸውን ከሎ። ንኣብነት፣ "The wedding is going well, I'm joyful." ሕጂ ንሓደ ሓድሽ ሰብ ተላሊኻ፣ "I'm happy to meet you" ክብለካ ከለኻ ዘለካ ስምዒትን መርዓ ናትካ ድዩ ናይ ሓውካ ድዩ ናይ ሓፍትካ ኮይኑ፣ ነዋርሕ ትጸዓርካሉ ኣዝዩ ዓቢ ክኸውን ዝደለኻዮ፣ ከምቲ ዝደለኻ ክኸይድ ከሎ ትሕጎሶ ሓጎስን በበይኑ እዩ። ስለዚ ብበበይኑ ቃላት ክግለጽ ኣለዎ። Joyful, very, very happy። ጥራሕ ንሰብ ዘይኮነ ንሓደ ባህ ዘብል ኩነታት እውን ትገልጸሉ። ንኣብነት ኣብቲ መርዓ፣ "The DJ is playing joyful music." ዋላ እቲ ሙዚቃ ኣዝዩ ባህ ኢልካ ኣሎ ማለት እዩ። "The DJ is playing joyful music." እቲ ሙዚቀኛ ኣዝዩ ባህ ዘብል ሙዚቃ ይጻወት ኣሎ ወይ የጻውት ኣሎ። ኦኬ። ናይ መወዳእታ ኣብዚ መደብ እዚ፣ ኣብዚ ናይ ሃፒነስ ምግላጽ ማለት እዩ። Excited. Excited. Very enthusiastic and eager. Eager፣ ህንጡይነት ማለት እዩ። ሓጎስ ጥራሕ ዘይኮነስ ብህንጡይነት ብሓጎስ ትጽበዮ ነገር። ዩዥዋሊ እዚ ምስ ሓደ ንጽበዮ ዘለና ኣዝዩ ኣሐጓሲ ኩነታት ይግለጽ። When they told him that he won a lottery, when they told him that he won a lottery, ሎተሪ ከም ዝበጽሖ ምስ ነገርዎ፣ he was excited. He was excited. He was very happy, emotionally happy. Okay? ሎተሪ ከም ዝበጽሖ ምስ ነገርዎ ኣዝዩ ኣዝዩ ተሓጒሱ ይብል ኣሎ ማለት እዩ። I'm excited. If you are excited, ሓደ ሰብ excited ተኮይኑ፣ ርግእ ኢሉ ኮፍ ክብል፣ ስቕ ክብል እውን ኣይክእልን እዩ። ስቕ፣ ሓደ ነገር የልዕል፣ so emotionally happy, very, very happy ማለት እዩ። ወል፣ እዚኦም ሽዱሽተ ቃላት ኣብ ክንዲ ኩሉ ግዜ ሃፒ ዝብል ሓንቲ ቃል ንጥቀም፣ ንዝተፈላለየ ኩነታት ብዝተፈላለየ መገዲ፣ ዝያዳ ገላጺ ብዝኾነ መገዲ ክንዛረበሉ ከኽእሉና እዮም። ኣብ ናይ ዓርቢ፣ ኣብ ናይ ኢንተርሚዲየት መደብ ግን ሓሙሽተ ሽዱሽተ ዘይኮነ፣ እስካብ 20 ዝኾኑ ዝተፈላለዩ ኤክስፕሬሽንስ፣ ዝተፈላለዩ ገለጽቲ ቃላት፣ ኣድጀክቲቭስ፣ ከምኡውን ኤክስፕሬሽንስ፣ ጥራሕ ቃላት ኣይኮኑን፣ ኤክስፕሬሽንስ ኣለዉ፣ ምሕጓስና ንምርኣይ ንጥቀመሎም። ኦኬ? ከም ኣብነት፣ I'm over the moon. Over the moon. ኦኬ? ሓደ ሰብ እንተ ደኣ ብፍሉይ ሓጎሱ ክገልጽ ደልዩ ዝጥቀመሉ ዓይነት ኤክስፕሬሽን እዩ። ከምዚ ዓይነት ብዙሓት ኤክስፕሬሽን ኣለዉ። ነዚኦም ኣብ ናይ ዓርቢ መደብና ክንቐርቦም ኢና። ሕጂ ናብታ ካልኣይቲ መደብ፣ ሳድነስ፣ ዘይምሕጓስና ወይ ጓሂና ብኸመይ ንገልጽ? ሳድ ከምቲ ዝበልና feeling or showing sorrow፣ ሓዘን ወይ ደይምሕጓስ ወይ ጓሂ ተርኢ፣ ግን ሓፈሻዊ ቃል ከምቲ ሃፒ ዝበልናዮ ማለት እዩ። When he heard the bad news, he was really sad. ነቲ ሕማቕ ዜና፣ ነቲ ዘጉሂ ዜና ምስ ሰምዐ ኣዝዩ ሓዚኑ። He was really sad. ሕጂ ብቐጥታ ምስኡ ዘይተሓዝ እውን ክኸውን ይኽእል እዩ። ኣብ ጋዜጣ፣ ኣብ ሬድዮ ትሰምዖ ክኸውን ይኽእል እዩ፣ ግን ሕማቕ ምስ ሰምዐ ሕማቕ ተሰሚዕዎ። ሓፈሻዊ። ኣንሃፒ፣ ኣንሃፒ ዘይሕጉስ ማለት እዩ። ዘይሕጉስ ሳድ እዩ፣ ግን in a way ኣብ ገለ መዳይ ፍልይ ይብል እዩ። ኖት ሃፒ ጥራሕ ኢልና ገሊፅና ኣለና። The marriage was really unhappy. Their marriage was really unhappy. ክልተ ሰባት ተፋቲሖም ትሰምዕ። Yeah, their marriage was really unhappy. እቲ ብሓደ ህይወቶም እውን ብዙሕ ሕጉስ ኣይነበረን። ሕጂ ሳድ ክትብል ከለኻ ብቐጥታን ሕጉስ ኣይነበረን ኢልካ ክትገልጾ ከለኻን ቁሩብ ፍልይ ኣለዎ፣ ፍኹስ ዝበለ ይኸውን ማለት እዩ። They were not happy. ኣክን they were sad, they were not happy ክትብል ትኽእል። ካብኡ ንላዕሊ ቁሩብ ዝያዳ ስሜታዊ ሳድነስ ዝገልጽ ግን ዲፕረስድ፣ state of unhappiness። ሕጂ ሳድ ተኮይኑ ሓደ ሰብ፣ ኢን ሳድነስ ምስ ሰባት ኮይኑ ሓዘኑ ወይ ደይምሕጓሱ ዝገልጸሉ ኩነታት ክኸውን ይኽእል እዩ። ከምዚ ካብ ሰብ ዝፈልዮ ኣዝዩ ዘበሳጭዎ ወይ ጭንቀት ናብ ዘሎ ገጹ ዝኸይድ ኣይኮነን። ዲፕረስድ ግን ፕሮባብሊ ዋላ ክዛረበካ ኣይደልን፣ ክሰርሕ ኣይደልን። ዲፕረስድ a bit ናብ ጭንቀት ገጹ ዝኸደ፣ ተጨኒቑ ኣሎ ኢልና ክንገልጾ ይቐለል ብትግርኛ። I couldn't talk to him. He was depressed. I couldn't talk to him. He was depressed. ዲፕረስድ ስለ ዝነበረ፣ ጨኒቑ ስለ ዝነበረ ክዛረቦ ኣይከኣልኩን። ዋላ ክዛረብ ኣይደልን ምስ ሰብ፣ ክዕልል ኣይደልን ምስ ሰብ፣ በይኑ ክኸውን ደሊ ገለገለ ዓይነት። ካብ ሳድነስ ንላዕሊ ማለት እዩ። ካብቲ ተራ ሳድ ኢልና ዝገለጽናዮ ስምዒት ንላዕሊ። ሚዘራብል፣ እዚ ኸዓ much bigger, extremely unhappy and extremely uncomfortable፣ ዘይምቹእ ወይ ዘይጥዑም ኩነታት፣ ኣዝዩ ሕማቕ ኩነታት ማለት እዩ። Example, life in refugee camps is miserable. Life in refugee camps is miserable. ኣብ መዓስከር ስደተኛታት ምንባር ኣዝዩ ሕማቕ ናብራ እዩ፣ ግናይ ናብራ እዩ። ሚዘራብል፣ ዋላ ጽሩይ ማይ እውን ዘይትረኽበሉ ዝስተ ተኾይኑ እቲ ህይወት፣ እንተ ደኣ ጽቡቕ ደሞዝ ዘይብልካ፣ ጽቡቕ ህይወት ዘይብልካ፣ ጽቡቕ ኣይኮነን ክትብል ትኽእል ዲኻ። ግን ሚዘራብል ክበሃል ከሎ ኣዝዩ ኤክስትሪም ዝኾነ ኩነታት እዩ። ኦኬ? ዋላ ዝብላዕ ስቶን ዝሰኣነሉ ግዜ ኣዝዩ ሕማቕ ኩነታት ማለት እዩ። ሚዘራብል ላይፍ ንህይወት ጥራሕ ዘይኮነ ንብዙሕ ነገራት ክንገልጸሉ ንኽእል። ንኣብነት ኔክስት ኤግዛምፕል ንርአ። All they pay him is miserable. ብዛዕባ ደሞዝ ንዛረብ ኣለና። እቲ ዝኸፍልዎ ክፍሊት ሚዘራብል እዩ እንተልናስ ኣዝዩ ትሑት፣ ዋላ ሓንቲ ዘይኣክል ነገር ማለት እዩ። ኣይኮነን ንጽቡቕ ዓይነት ናብራን ህይወትን፣ ዋላ እውን ክልተ ሻዕ መዓልቲ ትበልዕ ዘይኣክል ዓይነት ሚዘራብል። ሚዘራብል ንደሞዝ ይጥቀመሉ ኣብዚ ኩነታት እዚ። ካልእ ብሓፈሽኡ ናብራ ናይ ሰባት ክትገልጽ ከለኻ፣ ኦኬ፣ ከመይ ይነብሩ ተኢሉካ ሓደ ሰብ፣ how do they live? Well, they beg and they drink. ይልምኑ፣ ተረኺቦም ይሰትዩ፣ ተስኢኖም ጾም ሓድሩ ኢልካ ተገሊጽካዮ፣ ባድ ላይፍ ወይ ሳድ ላይፍ እኹል ኣይኮነን። ካልእ ንዑ ትገልጽ ቃል የድልየካ። They have a miserable life. They have a miserable life. They beg and they drink. They don't work, they don't do anything. They have a miserable life. ኣዝዩ ዘሕዝን ህይወት ማለት እዩ። ኣዝዩ ዘሕዝን። It's much, much more than sad. Very uncomfortable, very bad life ንምባል። ስለዚ ኣብዚ ደረጃ እዚ፣ ኣብ ናይ ቢግነስ ደረጃ፣ ኣብ ክንዲ ሓንቲ ቃል ንጥቀም ኣርባዕተ ሓሙሽተ ቃላት ርኢና ኣለና። በዚኦም ነቲ ዝስምዓና ዝያዳ ብዝነጸረ መገዲ ክንገልጽ ከኽእለና እዩ። ወይ እውን ካልኦት ብኸምኡ መልክዕ ክገልጽዎ ከለዉ ክንርዳእ እውን ክሕግዘና እዩ። ኣብ ናይ ዓርቢ መደብ ኤክስፕረሲንግ ሃፒነስ ጥራሕ ዝብል ኮይኑ፣ ንሃፒነስ ዝገልጽ ልዕሊ 20 ዝኾኑ ዝተፈላለየ ቃላትን ኤክስፕረሽንስ ክንርኢ ኢና። ምናልባት እዚ እኹል ኣይኮነን ዝበለ ወይ ከዓ እዚ ዘዕገቦሞ ኪኖ እዚ ዝያዳ ሓሳብ ክገልጸሉ ዝኽእል፣ ዝያዳ ሓጎስ ክገልጸሉ ዝኽእል ቃላትን ኣገላልጻን ክፈልጥ ደሊ ዝበለ፣ ዋላ ናይ ቢግነር ለቨል ሃልይዎ ኣብቲ ናይ ዓርቢ ክሳተፍ ይኽእል፣ ምክንያቱ ክሰፍሕ ጥራሕ እዩ፣ እንተዘይኮነ ብተመሳሳሊ መገዲ ዝቐርብ እዩ። ንሎሚ that's all. Thank you very much. Bye bye.